ከመይ ጌርና ኢና ኣብ ሓደ ዶክመንትና ዘሎ ጽሕፈት ይኹን ስእሊ ዙም ጌርና ወይ ድማ ኣፍሪና የዕቢና ክንሪኦ ንኽእል እያ ትብል እዛ ናይ ሕጂ ትምህርትና። ከምዚ ትሪእዋ ዘለኹም ብዛዕባ መርሃዊ ቅዱስ ንእሽተይ ጽሕፍቲ ኣላ፣ ከምኡ እውን ሓንቲ ስእሊ ኣላ ማለት እዩ። እዚ ሕጂ እዛ ጽሕፍቲ እዚኣ ብሪዲንግ ሞድ ጌርና ክንሪኣ ኢና። ኣብዚ ብሪድ ሞድ ክኣትየ ወይ ድማ ኣብዚ ቪው ኢለ ከዓ ሪድ ሞድ ትብል ኣላትኒ። ሪድ ሞድ ገይረ ምስ ኣተኹ እዛ ጽሕፍቲ ብቐሊሉ ከነንብባ ንኽእል ኣለና ማለት እዩ። እንተኾነ ኣብዛ ስእሊ እዚኣ ዘሎ ነገራት ንኽንሪኦ ቁሩብ ከጸግመና እዩ፣ ምኽንያቱ ኣዝያ ደቂቓ ስለ ዘላ። ስለዚ ኣብ ሪዲንግ ሞድ እንድሕር ደኣ ኣለና ኮይና ነቲ ዝኾነ ስእሊ ዳብል ክሊክ እንድሕር ደኣ ጌርናዮ እንታይ የርእየና ማለት እዩ? ዙም ገይሩ የርእየና ማለት እዩ። ብድሕሪኡ ኣብዛ ላዕሊ ከዓ እንታይ ትብል ኣላትና? ናይ ዙም መነጽር ዓይነት ትመስል ትረኣየና ኣላ ማለት እዩ። ነዚኣ እንድሕር ደኣ ክሊክ ጌርናያ ከዓ ካልኣይ ግዜ ዙም ጌራ ነታ ስእሊ ብቐሊሉ ኣግጂፋ ወይ ድማ የዕብያ ከዓ ከተርእየና ትኽእል ማለት እዩ። ስለዚ እዚኣ ሓንቲ ፊውቸር እያ። ከመይ ጌርና ኢና ኣብ ሪድ ሞድ ኮይና ዝኾነ ስእሊ ኣፍሪና ኣግጂፍና ክንሪኦ እንኽእል፣ ብኸምዚ ኣገባብ ጌርና ክንጥቀም እንኽእል ኢና ማለት እዩ። ሕጂ ኣብቲ ነፃ ቦታ እንድሕር ደኣ ክሊክ ጌርኩም ከዓኒ እታ ዙም ጌርኩማ ዝነበርኩም ስእሊ ትጠፍእ ማለት እዩ። ሕጂ ትሪእዎ ኣለኹም እቲ ጽሕፈትን እቲ ስእሊ ኣዝዩ ደቂቑ እዩ ዘሎ። ስለዚ ዳብል ክሊክ ትገብሩ፣ ዙም ክትኮይና ክትረኣየኩም እያ። መሊስኩም ካልኣይ ግዜ ኣዕቢኹም ክትሪእዋ እንድሕር ደሊኹም ከዓ ኣብዚኣ ክሊክ ትገብሩ። ካልኣይ ግዜ ከዓ ብዕጽፊ ዙም ኮይና ከዓ ትረኣየና ማለት እዩ። ሽዑ ኣብዚ ነፃ ቦታ እንድሕር ደኣ ክሊክ ጌርኩም ይጠፍእ ማለት እዩ። ሕጂ ከምዚ እናገበርኩም ዝኾነ ስእሊ ኣብ ሪድ ሞድ እንድሕር ደኣ ኣሊኹም ዙም እናገበርኩም ክትርእይዎ ትኽእሉ ኢኹም። ሕጂ ናብ ፕሪንት ሌይኣውት ንመለስ። ኣብ ፕሪንት ሌይኣውት ተመሊስና ኣለና። ኣብ ፕሪንት ሌይኣውት ድማኒ ኣብዚ ታሕቲ እንድሕር ደኣ ከይድኩም እዚኣ ትርእይዋ ዘለኹም ናይ ዙም ኦፕሽን ኣላ። ዙም ኣውት ኣለና፣ በዚ ዙም ኢን ኣለና። ሕጂ 88% ኣሎ። እዚ ሕጂ ነቲ ፔጅ እዩ እናዓበየ ዘርእየና ማለት እዩ። ኣብዚኣ ፕላስ ክጸቅጥ ከለኹ ትርእይዎ ኣለኹም እቲ ፔጅ እናዓበየ እናዓበየ ይረኣየና ኣሎ ማለት እዩ። ብኡ መንጽር ድማ እቲ ትሕዝቶ ናይቲ ፔጅ ከዓ እንታይ እናኾነ ይረኣየና ኣሎ ማለት እዩ። እናፈረየን እናነጸረን ከዓ ይረአ ማለት እዩ። ሕጂ ናይ ዓይኒ ጸገም እንድሕር ደኣ ኣለና ኮይኑ ወይ እንድሕር ደኣ ደቂቑና ከምዚ ጌርና ከዓ ነቲ ፔጅ ኩሉ ዙም ጌርና ክንሪኦ ንኽእል ኢና ማለት እዩ። እዚ ክንብል ከለና ግን ክሕተም ከሎ ክንድዚ ኮይኑ ክሕተም እዩ ማለት ኣይኮነን። ኦኬ፣ እዚ ንዓና ንኽረኣየና እዩ እምበር ክሕተም ከሎ በቲ ንቡር ብ100% እዩ ዝረአ። ሕጂ 180% ኢና ጌርናዮ ዘለና። ኦኬ፣ ስቲል ክትውስኽሉ ትኽእሉ ኢኹም። ትሪኦ ኣሎ እናወሰኽካ ክትከይድ ከለኻ እቲ ጽሕፈት ብኸምዚ እናተረኣየካ ይኸይድ። ብኡ መንጽር ከዓኒ ኣብዚ ከዓ ስክሮል ባር ኣሎ ማለት እዩ። ስክሮል ባር እናገበርካ ከዓ ከምዚ እናገበርካ ከዓኒ ክትሪኦ ትኽእል ኢኻ ማለት እዩ። ንላዕሊ ንታሕቲ እናበልካ ከዓ ክትሪኦ ትኽእል እዩ። ከተንእሶ እንድሕር ደሊኻ ከዓ ብተመሳሳሊ እዛ ዙም ኣውት ክሊክ እናገበርኩም ክትከዱ ትኽእሉ ኢኹም። እንተዘይኮይኑ ከዓ ነዛ ናይ ዙም ባር ትሪእዋ ዘለኹም ክሊክ ጌርኩም ድራግ ጌርኩም ከዓኒ ከምዚ እናገበርኩም ከዓ ክትፈላልይዋ ትኽእሉ ኢኹም። ሕጂ እዚ ርእይዎ ኣዝዩ ደቂቑ ኣሎ። ኣብዚ መጺኹም ኢኹም ሕጂ 100% እንድሕር ደኣ ጌርኩሞ ሪኢኹም፣ እዚኣ ሕጂ እታ ፔጅ ክትሕተም ከላ ልክዕ ከምዚኣ ኮይና እያ ትወጽእ። እንድሕር ደኣ ንኽረኣየኩም ፈሪ ክረኣየኩም እንድሕር ደሊኹም ከዓ ከምዚ እናገበርኩም ከዓኒ ዙም ኢን ትገብርዎ ማለት እዩ። ኦኬ፣ ሕጂ እዚኣ ሓደ ክትፈልጥዎ ዘለኩም ነገር እዩ ማለት እዩ። ከምኡ እውን ኣብዚ ዙም ምስ ኣተና ኣብዛ ባዕላ ናብዚ ቪው ወሲዳትና ኣላ። ኣብዚ ቪው ምስ ኣተኹም ትሪእዎ ኣለኹም እዛ ናይ ዙም ኦፕሽን ከዓ ኣላትኩም ማለት እዩ። ሕጂ ዙም ኦፕሽን ጌርኩም ንኣብነት 75% እንድሕር ደኣ ጌርኩማ እዛ ፔጅ ባዕላ ናብ 75% ቀይራቶ ኣላ ማለት እዩ። ትሪኦ ኣለኹም ሕጂ 75% ብለና ኣሎ እቲ ዙም። በዚኣ እውን ክሊክ ጌርኩም ክትረኽብዋ ትኽእሉ ኢኹም። ኣብታ 75% ክሊክ ምስ ገበርኩ እዛ ዙም መጺኣትለይ ኣላ። ተዘይኮይኑ ከዓ ኣብ ቪው ኣቲኹም ነዛ ዙም ትብል እንድሕር ደኣ ክሊክ ጌርኩማ ከዓ በዚ ከዓ ክትመጸልኩም ትኽእል እያ ማለት እዩ። ሕጂ 100% እንድሕር ደኣ ጌርናያ ከዓኒ ረእይዎ፣ እዚኣ ኦኬ እንድሕር ኢለያ 100% ኮይና ኣላ እታ ፔጅ። 200% እንድሕር ደኣ ገይረዮ ከዓኒ ብ200% ከዓ ብ100 ዕጽፊ ከዓ ይውስኽ ኣሎ እቲ ዙም ማለት እዩ። ሕጂ ከምዚኣ እናገበርኩም ክትቀያይርዎ ትኽእሉ ኢኹም። ከምኡ እውን ኣብዚ ብናትኩም እንድሕር ደኣ ክትውስኽሉ ደሊኹም ንኣብነት 205 እንድሕር ክትገብሩዋ ደሊኹም 205 ከምዚ እናገበርኩም ከዓ ክትወሳስኽዎ ትኽእሉ ኢኹም ማለት እዩ። በቲ ፔጅ ዊድዝ እንድሕር ክትገብርዎ ደሊኹም ከዓ ብፔጅ ዊድዝ ገይራ ክተምጻልኩም ትኽእል እያ። ሙሉእ ሙሉእ መሊኣቶ ኣላ ማለት እዩ ናብዚ ፔጅ እዚ። ከምዚ እናገበርኩም ቴክስት ዊድዝ ዝብለና ኣሎ፣ ክትፍትንዎ ትኽእሉ ኢኹም። እዚ ከዓ ሙሉእ ካብ ጫፍ ናብ ጫፍ መሊኡ ኣሎ ማለት እዩ እቲ ትሕዝቶ። ኩለን እዚአን ከምኣ እናገበርኩም እንድሕር ደኣ ፈቲንኩመን ሆል ፔጅ እንድሕር ደኣ ኢልና ከዓኒ the whole page እታ ወረቐት ትርእይዋ ኣለኹም ካብ ጫፍ ንጫፍ the whole page ከምዚኣ ገይራ ከዓ ኣምጺኣትና ኣላ ማለት እዩ። ሕጂ እዚ ናይ ዙሚንግ ኦፕሽንስ ኣለኩም ማለት እዩ። ከምዚኣ ጌርኩም ትሪእዎ ትኽእሉ ኢኹም። ካልእ ሜኒ ፔጅስ ዝብለና ኣሎ። ኣብዚኣ እንድሕር ደኣ ክሊክ ጌርኩም ከዓኒ በዚ ትሪእዎ ኣለኹም። ሕጂ ንኣብነት እዛ ናተይ ወረቐት ሓንቲ ፔጅ ጥራይ ስለ ዘላታ ብዙሕ ክተርእየኒ ኣይኮነትን፣ ግን ብ 1 ታይምስ 2 ፔጅ ገለ ጌርካ እንድሕር ደኣ ከምዚ እናገበርካ ከዓኒ እታ ፔጅካሲ ኣብ ክልተ ወይ ኣብ ኣርባዕተ ወይ ኣብ ሸሞንተ እናመቐልካ ከዓ ክትሪኦ ትኽእል ኢኻ ማለት እዩ። ወይ ድማ እቲ ዘለካ ብዝሒ ፔጅ ሲ ኣብዚ የርእየካ ማለት እዩ። ሸሞንተ ፔጅ እንድሕር ኣለካ ኮይኑ ብሸሞንተ እዩ ኣብዚ ሰሪዑ ከርእየካ እንድሕር ደኣ ደሊኻ፣ ከምኡ ጌርካ ክትጥቀም ከዓ ትኽእል ኢኻ ማለት እዩ። ኣብዚ ሜኒ ፔጅስ ኢልኩም እዚኣ ከዓ እናፈተንኩማ ክትርእይዎ ትኽእሉ ኢኹም ማለት እዩ። ፕረቪው ከዓ ኣብዚ ከርእየኩም እዩ። ሕጂ ኣነ ደሓን ፔጅ፣ ሆል ፔጅ ክብላ እየ። ሆል ፔጅ ኣምፂኣትለይ ኣላ። ካልእ ኣብዚ ሕጂ ትሪእዎ ኣለኹም 60 ፐርሰንት እያ ዘላ እታ ሆል ፔጅ። 100 ፐርሰንት እንድሕር ደኣ ክምለስ ደሊኻ ኢሚዲየትሊ ነዚኣ እንድሕር ፀቒጥኻ ኣብኡ ከለኹ ናብ 100 ፐርሰንት ከዓ ክኸይድ ይኽእል እየ ማለት እዩ። ኦኬ፣ ናብ 100 ፐርሰንት ኢሚዲየትሊ ኣብኡ ከለኹ ክኸይድ ይኽእል እየ ማለት እዩ። ካልእ ኣብዚ እዚኣ ዙም እያ ትብል እዛ ግሩፖ እዚኣ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ነገራት ከዓ ኣጠቓሊላ ኣላ። እዚአን ሕጂ ኩለን ክትመሃርወን ክትኽእሉ ኣለኩም። እዚኣ ርኢና ኣለና። እዚ 100 ፐርሰንት እንድሕር ጌርና ከዓ 100 ፐርሰንት ትገብሮ እቲ ፔጅ። ዋን ፔጅ እንድሕር ደኣ ጌርና ከዓ ልክዕ ከምታ ሆል ፔጅ ዝበልናያ ከምኣ እያ ልክዕ ትሰርሕ። ማልቲፕል ፔጅስ እንድሕር ደኣ ጌርና ከዓ ኣብዚ ፔጅ ክልተ ሰለስተ ገጽ ኣቢላ ከዓ ተምጻልና ማለት እዩ። ኦኬ፣ ሕጂ ናተይ እዚኣ ዶክመንተይ ሓንቲ ፔጅ ስለ ዘላታ ጥራይ ኣብ ሓንቲ ፔጅ ተርእየኩም ዘላ። ናታትኩም ብዙሕ ፔጅስ እንድሕር ኣለዎ ኮይኑ ነዚ ኣብዚ ክልተ ሰለስተ ሰሪዓ ከተርእየኩም እያ ማልቲፕል ፔጅስ እንድሕር መሪጽኩም። ከምኡውን ፔጅ ዊድዝ እንድሕር ደኣ መሪጽኩም ከዓ ሙሉእ ሙሉእ ካብዚ ጫፍ ናብዚ ጫፍ ጌራ ዘርጊሓ ተርእየኩም ኣላ ማለት እዩ ነቲ ዶክመንት። ኦኬ፣ 177 ፐርሰንት ዙም ጌራቶ ኣላ ማለት እዩ። ስለዚ እዛ ናይ ዙም ኦፕሽን ኣዝያ ኣገዳሲት እያ። ከምዚ ዝተምሃርናዮ ብፍላይ ኣብ ሪድ ሞድ እንድሕር ደኣ ጌርኩሞ እቲ ትርእይዎ ስእሊ ደቂቑ ክረኣየኩም ስለ ዝኽእል ትሕዝትኡ ንምርኣይ ድማ ዳብል ክሊክ ብምግባር ዙም እናገበርኩም ከምዚ ጌርኩም ክትርእይዎ ከም ትኽእሉ እዚኣ ሓንቲ ክትፈልጥዋ ዘለኩም ነገር እያ ማለት እዩ። ከምኡውን ብፔጅ እንድሕር ደኣ ዙም ክትገብርዎ ደሊኹም ከዓኒ ኣብዚ ከዓ ኣብዛ ታሕቲ እናኣተኹም ከዓኒ ዙም ክትገብርዎ ከም ትኽእሉ ተማሂርና ኣለና። ከምኡውን ኣብታ ፐርሰንቴጅ ንሪኣ ዘለና ዳብል ክሊክ እንድሕር ደኣ ጌርና እታ ናይ ዙም ዊንዶው ከም ትመፀልና፣ ተዘይኮይኑ ከዓ በዛ ኣቲና ኣብዛ ቪው ምስ ኣተና ከዓ እዛ ናይ ዙም ትብል ግሩፕ ኣላትና። ኣብዚኣ ተጠቂምና በዘን ሓሙሽተ ነገራት ከዓ እቲ ናትና ፔጅ እቲ ዙም እናገበርና ዙም ኢን ዙም ኣውት እናገበርና ክንሪኦ ከም ንኽእል ድማ ተማሂርና ኣለና ማለት እዩ። ስለዚ እዛ ቪድዮ ተስፋ ገብር ክትጠቕመኩም። ኩለን እዚአን ፕራክቲስ ግበርወን፣ ሕጂ ተለማመድወን። ኩለን ቀለልቲ እየን፣ እናረኣኹም ኣብዚ ባዕልኹም ፈትንዎ ማለት እዩ።